ማት ከመይትውዕሉ ኤነን ኣትስ ፖይንት ኩሉ ብራሻይ ክረኽቦ ይከኣልኩም ከምቲ ናይ ፓርት ዋን ዝገበርኩ ወንዲ ክገብሩ ሓሲበ እያ ግን እያ እዚ ኤነን ሰን ዝርከበ ብራሽ ሕጂ ዘለዋ ማለት እዩ እንተ ኸኢልኩም ንሜክኣፕ ዝኸውን ዶኔት ክግበሩ ኣም ጀስት ኪሪንግ ኤኒወይ ፓርት ትገብር ኣለኹ ሶ ያ ሎማዓንቲ ከዓኒ ብዛዕባ ተን ክኸደን ዝደለ ዓድታት ክዛረብ እያ ማለት እዩ ንድሕር ኣብዚ ኣትያ ክኸይደ ክመፀኩም እየ ማለት እዩ እዚኣተ ግን ኣይመፀኩም እየ ሶ ያ ለስቶርት ሜሪ ኤሮፓ ክከድ ኢኺ የስ ክኸይድ ካልኣይ ግዜ ክንፍትና ኢና ሜሪ ኤሮፓ ክከድ ኢኺ የስ እሽ ልበትንሽ ኣም ካሚን ኦኬ ሜሪ ሲያትል ክከድ ኢኺ ናው ሜሪ ዋሽንግተን ጥስቲ ክትበፅሕ እያ ኺ ናው ሜሪ ድባይ ክከድ ኢኺ ሜሪ ሜሪ ጓንዳ ክከድ ኢኺ ኣይ ሆፕ ሶ ቆፍቃፋት ያም ሳሪ ያምና ከሚቱ ጓንዳ ሜሪ ናበይ ኣሎ ሜሪስ መራ ክትምለሲ ኢኺ ሓሰራት ክምለሲ ኤኒወይ ያ ፓርቲ እዚ ኣይ ሆፕ ዩ ጋይስ ላይክ ዲስ